በስመ አብ ወወልድ ወመንፈስ ቅዱስ እዚ ኣይሳብ ከምዚ ውጉሕተ እየ ዝገዛ ድሕርሕቢ ትሪእዎም ኣለኹም ዘም ፃፀ እቶም እፍልዮም ዝኸዱ ዘለዉ እቶም ፃፀ እዮም በርደኛ ብልኩም መፅ ኣለዎ ራእዮ ዝፍንስረ ይመፁ ግን ኣይሓልፉን እዮም ናብ ካልእ ኣብኣ ከለዉ ክርትም ብፍኒስራ እዮም ዝመፅኦም ዘለዉ ብፍኒስራ ክነገሮም እየ ነቶም እንዳዋና ገዛና ከማን ዓም መፅኦምኒ ኣይነገርኩም ሕጂ ግን ክነግሮም በዚ ደገ በዚ ቅፅልትሎ ብትሕትና በዚ ታሕቲ ካብኡ እዮም ዝመፅ ንደሉ እዚ ምስ ገበር ኩሉ ርኣይዎም ከረው ክርትም ናብ ካልእ ንክሽቃቅ ንገለ ኣይመፅን እዮም ትሪኦ ኣለኹ እንደዚ ኣይስክሪም እንዳገበሩ ዋሪዶምኒ እዚ ኣቦካዶ ይከውፅ ሕጂ ጠስሚ ክሓቁ ትሪኦ ኣለኹም እዚ ኣብ ፍሪጅ እንድሕር ኮይኑ እንታይ እዩ ዝገብረ ኤሌትሪክ መዓት ኤሌትሪክ ዝመፀልና መዓት ኤሌትሪክ እሽትሮም ግብራዊ ኮኑ ገብር እዩ ብጣዕሚ ኤሌትሪክ እዚ ረኾነ ሕጂ ኣውፅኦሞ ካብቲ እንታ ንሕና ኮጉ ድረኺልና እንታ ብና እሽትሮም ከለዉ ደማ ሓሸና ዋይ ተዋሪድና ኮኑ ገብሩ ጠፊእና ዋይ ኣታ ወይ ደክብል ኣነስ ውይ ደክብል ራዮ እዚ ኩሉ እዚ ኣይስክሪም ክእድዉ ክውፁ ካልእ ዓይነት ኣለቲ ንኣሽቱ ኣውፅእ ከይዓፀው ገድፍዎ ራዮ ኩሉ ቑሕተ የውፅእ የለኹ ዚ ካስተስትሮፉ ኮይኑ ኣለኹ ሽነይ ሕጂ ታይ ደ ክብለክ ንደለ እዚ ክወፅእ ኣለዎ እዚ ኣብቲ ውሽጢ ይፀኒ እዩ ኣብ ወርሓ ሓንሳብ ኣነ ግን ኣብ ክልተ ሰሙን ሓንሳብ ንምንታይ ደቀይ ሃሃቢሎም ገድፎ ሓንሳብ ኣነ ሃሃቢሎ ገድፎ ሓንሳብ እዚ እንድሕር ከምዚ ኮይኑ እዚኣ ሓፂበ የ ናብዚ ሕሊፍ የለኩ ትስቤዛ እጂ ከዓኒ ተጠንቀቃኽን ዝኾነ ኣይዚ በረድ ኣብ ኩሽራንኪ ኣብ ፍሪጅ እንድሕረይ ፀኒሑ ዋይ ተሰርኒቃ እዚ ኤሌትሪክ ብዙሕ እዩ ዝወስድ ኣነ ይፈልጠን እዩ ነረ እታ ጀርመናዊት እያ ነጊራ ንቀደም ምልእ ኢ ረኺባቶሲ ንምንታይ እዚ እንዲ ዳ ኤሌትሪክ ትወስድ ርክ ዘሎ ኢልሃኒ ኤሌክትሮኒክ ኣረጊቶ ኮይኑ ከዓ ፀገም እዩ እንጂ ዘምፃፀርኣ እዮም በዱ እዚ ኩሉ ነስኒሰሎም ከለኩ ይኣትው ኣለዉ ብውሽጢ በዚ እንታይ ሞ ክገብሮም እያኒ ሽኮራዊ ነገር ከዓ ኣየፍስስን እየ ብዚ ወንታይ ፈለይ ጠገለ ፍስስሉ ኮይኑ ቶም ደቀይ ኣይ ዋላ ዓበይቲ ከለዉ እንዲዮም ዘሪግሎም ዘሎ ዋ ኣታዚ ቲክቶክ ዝበሃል ሕማቅ ኢና ዓልኣበኩ ሰባት ፅሊ ኢሉ ራዮ ኣብልኛልኩዋ ግን ኣይመፅኒ ንክሽነገፀማይ ናብ ካልእ ፍፁም ኣብዚኣ እዮም ከረኡ ዝብሉ ኣብዚኣ ራዮ ሕጂ ክክስቱ ርአ ከም እንደገና ሓድሽ ክገብረሉ እዩ እንታይ ይብል ኣሎእዚ ኣመይዘን ሚትል ኣማይዘን ሚትል ኒልቲ ናብዚ ራዮ ኣብ ኣልድሎ ዋላ ካልእ ነፈርቲ ገዛ ኣብ ክሽነ ዝመፅኹ እንተኮይኑ ይቀትሎም እዩ ይሰጎም እዩ ንነዊሕ ግዜ ዝቐምጠካ ሕሱር እዩ መሊእ እዩ ደሎ መሊእ ኣሎ ቁሩብ ጣሒና ከምዚ ንገብረሉ ከፊትና እዚ እንታይ እዩ መባኩዕቲ እንድሕረይ ዘይውዳእ ኮይኑ ካብቲ ጉሕፎኦ ኣብ ኪስ ናይ ስጋ ገይረ ኣበይ ሕውሶ ኣብዚ ኣነ ብብዙሕ ዘምፆ ንምንታይ በቢ ቁንጣር እዮም ፅኒ ኣይባላሽን ኤክስ ባይር ከዓ ዘይከውን እቲ መባኩዕቲ ሕጂ እንድሕር ዘይውዳእ ኮይነት ብሕቆይ ቁሩብ ኮይኑ ኣብ ከምዚ ገይረ ኣምጦ ሽዑ ከድልየኒ ከሎ ከዓ እንታይ ይገብር ነዚ ኣውፅኢ ሰርሓ ኣላ እዚ እቲ ጎረቤተይ ዝሃበት ንድልኽ ናይ ትርኪ እዩ እንታይ ፈሪኦ ክንደየ ነረ ጓል መመወፀይ ከዓ ኣብዚ ኣሎ ሕጂ ንሄልክን ሕጂ ኩሉ እቲ እዚ ባኒ ናይ ዓረብ እዩ እዚ ከዓ ኣብ ዓልኣልድሎ ሓደ መዓልቲ ሰሪሐ የ ነረ ደ ጓል ቅጫ ሰንኪቲ ኣብኡ ነስኒሶ ሰርሓሎም ንደቀይ ክደልዩ ከለዉ ትደርሆ ዝበልኩኹን ኣብረይበሎ ኣብ በዓል ኣልዶ ከማን ኩሉ ግዜ ዝኮነ ዝመፅ እምበር ባብ ሊድል እምበር ይመፅ እዩ
ልክ አሁን ላይ ኤርትራ ያታ ታደሩ ጸብ አቮካዶ ጥሒነ ዝቐመጥኩ ኣውፅኤ ኣለኹ ሎም መዓልቲ ክገብሮ ልየ ድሓራ ንጨጉሪ ንሎም እንደ ኢለን የረግ ናይ ጣዕመን በረድ መሊፀኒሕኒ ነዚ ክሓፅብ ሓሳበ ቀይረ ጨጎራ ኣብሲ ለቐሚጥ የለኹ እዚ ፀትን ጨጎራ ዳሂልበር እዚ እንታይ ከም ምዃኑ ይፈለጥኩን ንእንታይ ክገብር ይቕሚጠ እዩ ፅሒፍክና ቕምጣል ኢኹን ከም ናይ ማማ ጉዒ ሕጂ ከይትዕውና ኣብዚኣ ፅሒፍ ኣቢልክን ብውሽጢ ዝኾነት ነገር ኣቕምጣል ኢኹን እንታይ እያ ምርዳእ ኣብያ ንረስያ እያ እዚ እኳ ትዱባ እዩ ሮማይ ክጉሕፈ እየ ኣይደልየን ይዋ ሕጂ ከዓ ክስእላ ናየን ፅፋርና ረሳሓት ኣትዎ ከሎቲ ፅፋር እዚ ገር ሕጂ ክፉሕፉሑ የ ነቲ ኢደይ እዚኣ እዚኣ ረሲዐ እያ ኣለኹ ምስ ሓቐቐ ክጥዑመ እየ እንድሕር ዘይደልየ ኮይነ ጉሕፈ እየ እዚ ኩሉ ናይ ስነይ መመወፂ እዚ ሆ ኩም ፀኒሐ ምስ ወርሳይ ክብሎ ፀኒሐ ማማ ኢልኒ እስኺ ኸማን ከፊት ከፊት ክየ ትርስዕ እዩ ኣኺኢልኒ እወ ከምናትኩም ግናይ ኩም ክረአዮም ፃፀይ ፃፃ ዓይነ ኣትዮም ምሽሓዲሮም ከረውሮ ኣብኣ ከለዉ ኣበይ ገፀም ክሓልፉ ኣብኣዳ ሙት ዳ ኣብኣዳ ሙት ኣብኣሙት ኣብኣሙት ዳሓር ስታውዛውጋ ገይረ ዝው ክብሎም እዩ ስታውዛውጋ ሲቲ መፅረይ ናይ ስታይ ተመለሸሸዑ ሓድሽ ክገብርሉ እዩ እንታይ ዳ ክንገብር እቶም ዋና ገዛ ግን ክፅውዖም እዩ ወይ ክሰደሎም እዩ ኢሜል ገይረ እዚ ሕጂ መዓሰደ ኢኻ ሓፅባ ይፈለጥኩን እዚ ካበይ ኣይትሓልፍን ኢኻ ሓፅባ እየ እምበር ካብ በዓል ኣማንሲ ቦኺረ ቦኺረ ራእዮም በየን መፅ ኣለዉ በዚ ላዓሊ ራእዮ ራእዮ በዚ ላዓሊ ራእዮ ካብ ደገ እጂ ክፅውዖም እዩ ካብዚ እዋም እዮም ዝመፁ ንደለዉ ክነግሮም እዩ ነነ ንክነግሮም እዩ ራእይዎ ራእይዎ ብውሽጢ ብደገ እዮም ዘዮም ብውሽጢ ይኮኑ ራእዮ ነቶም እንዳዋና ገዛና ራእዮ ብደገ እዮም ወይታ ኢና ክገብሮ ወይታ ዲዳ ክገብሮም እዩ በቲ ደገ ከዓ ክንስንሰሉ ወረ ፅንሕ ነስከ ኣብ ዝታሕት ሎ ቁፅል ትኻብኡ ዝመፀኒ ደሎ እንጂ ኣብዚ ገረኒ ኣሎ ከምኡ ግበር ኣክናምፂ ኢኹን ብደገ እዮም ዝመፁን ዘለዎ እምበር ብውሽጢ ይኮኑ ዋይ ጉድ ረኺብና ፅፍረ ከይስበር ጓል እንጂ እዚ ተደሊኹን በዚ ትገብሮ ተደሊኹን ከም ናይ ጨው በዚ ትንስንስኦ ተደሊኹን በዚ ትገብሮኦ ብዙሕ እዩ ነዊሕ ዓመት እዩ ዘግብረካ ሓጋይ ሓጋይ ኣብ ኣልዲ ኣብ ክመፅ ሕጂ በዓል ኣልዲ ኣብ በዓል ንዝኾነ ንኩሉ ዋላ ንሃመማ እዩ ዝከላኸል ዝነፍርቶ መፂ ቀብ ንቆልዕ ካብ ቆልዑት ግን ኣርሑቀ ኢኽን ቆልዑ ብዘርክብዎ ቦታ ከይትንስንስኦ ሽኮር መሲልዎም ከይቆሕሞኦ መልክስ መ ኣየ ናይ ክገብሩ ርኣዮ ሓፂበ ስታር ይርአ ዝቐምጣኒ ጋርዲነይ መጋረጃይ ሓፂበ ስታር ይርአ ዝቐምጥ ኣየ ናይ ሕሸና እዚ ኣብዚ ነበረ ባይ ስርኣበ ከይዲ ነርኒ ምዚ ኣብ ምስኡ ዝኸውን ምሽ ኣበይ ዳ ከይዱ እዚ እምበር ናትኩም ብላው እምበር ኣብ ናትኩም ማክተስ እዮ ንስ ኣንደ እዎ ግን ኣብ ታሕቲ ለብኬል ኣሎ ካልእ